بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يرحمنا ويرحم موتانا وموتى المسلمين وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እዚ ኣገዳሲ ኣስተምህሮ ወይ ኣድሩስ ኣልሙሂማ ዝብል ዝጀመርናዮ ኣርእስቲ ካብ ክታብ ሪያድ ሳልሒን ምርጽ እናበልና፣ እዚ ክታብ እዚ ሙባረክ ድኾነ ኣብ ኩሉ ገዛውቲ ዘሎ ቀሪእካዮ ደይጽገብ፣ ማሻኣላህ ረቢ ዝወፈቖም ኢማም ነወዊ እቲ ኣሓዲት ናይ ነቢና ሙሓመድ ዓለይሂ ሰላቱ ወሰላም ዘስፈርዎ ዝሰነድዎ ካብኡ እንዳመረጽና ምስቲ ኩነታትና ዝኸይድ ኢልና ምስ ሸኽ ኑር ሑሴን ኮይንና ነቕርቦ ዘለና። ሎሚ እውን ኢንሻኣላህ ኣብኡ ክንቅጽል ኢና። ብመጀመርያ እንቋዕ ደሓን መጻኹም ሸኽ ኑር ሑሴን። እንኳዕ ደሓን ጸናሕኩም ወልሙሻሂዲን ወባረከላሁ ፊክ ወጀዛከላሁ ኸይር። ባረከላሁ ፊኩም። ኣልሓምዱሊላህ መቸም እቲ ተውፊቕ ናይ ረቢ ሱብሓነሁ ወተዓላ ኩላ ግዜ ኣብ ኸይር ይወፍቐና። ኣልሓምዱሊላህ ነሕዋትና ንነፍስና ክንዘኻኸር ኢልና ኣርእስታት መሪጽና ንዛረብ ኣለና ማለት እዩ። ሰብ ድማ ኩላ ግዜ ካብ ዕልሚ ከቋርጽ እውን የብሉን። እዚ ዕልሚ እዚ ኒዕማ እዩ። ቅድሚ ናይ ሎም መዓልቲ ዓባይ ኣርእስቲ ኢና ሎም መዓልቲ ክንዛረብ እሞኒ፣ ሕጂ እውን እንታይ ክነዘኻኽር ደሊ፣ ከምዚ ሕጂ ንሕና ንወስዶ ዘለና እዚ ክታብ እዚ ሰብ ስኒ ክዕለም ከም ደለዎ ደረጃ እንዳገበረ ዕልሚ ኣገዳስነቱ ንእሽተይ ናይ ገለ ደቃይቕ እሞኒ ክትበና ብድሕሪኡ እቲ ርእስቲ ክንከይድ ኢንሻኣላህ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ዕልሚ ኑር እዩ፣ ኩሉ ግዜ ብርሃን እዩ ዝገብርልካ። እንታይ ማለት እዩ ሕጂ ብዛዕባ ናይ ረቢ ክትፈልጥ ከለኻ? ኩሉ ግዜ ሓደ ሰብ ተጀሂሉ ኣብ ጸልማት እዩ ዝነብር። ማህማ ካን ዋላ ንረቢ ቅርብ እየ እንዳበለ ምክን ካብ ረቢ ርሕቕ። ስለዚ ስለምንታይ? ሰኣን ፍልጠቱ። ፈናይ ዕልሚ ጉዳይ እንታይ እዩ? ሕጂ ንኣብነት እንታይ ዕልሚ ማለት ብዛዕባ ናይ ረቢ ክትፈልጥ ከለኻ? ዝኾነ ሰብ ሕጂ ምሳኻ ኮፍ ኢሉ ኣሎ ሰብ ትብሎ፣ ኣንታ ሳልሕ እዚ ትፈልጦ ዶ ሰብ እዚ? እዚ ኣይፈልጦን እየ። እዚ ኣይፈለጥካዮን። እዚ እኮ ከምዚ ፕሮፌሰር ሰብ እዩ፣ ክንድዚ ኣለዎ ትምህርቲ። እምቧእ፣ እዚ እንታይ ደኣ ኖርማል ሰብ፣ ወረ ጽናሕ ጽናሕ። እዚ ኸኣ ሚልያርዴር እዩ። እምቧእ፣ እዚ ኸኣ ወረክ ኣሚር እዩ። እዚ እኮ እቲ ኣሚር ጠላ፣ እዚ ተለካ ሕጂ ሓላፍነት ደለዎ፣ ሓላፍነት ደለዎ፣ መዓዝነት እዩ። ሕጂ ኩላማ ብዛዕባኡ ገለ ተፈሊጥካ ኣብ ልብኻ እንዳተቐየረ እዩ ዝኸይድ። ኖርማል ትሪኦ ዝነበርካ ሕዎ ሕጂ ወብልብኻ እንዳዓበየ ሽወያ ሂብ እንዳበልካዮ እንዳክተኽብሮ ክትፋለጦ ትደሊ። ጽባሕ ንግሆም ክንጠቕመኒ ኢልካ ገለገለ ብሕልፊ ስዑድያ ተኾይኑ እቲ ኢቃማታት ገለ መለ ከፊል ክኾነኒ ኢልካ ብዙሕ ኢኻ ትጓየ። ፍሕጂ እዚ እንታይ እዩ? ኩላማ ብዛዕባኡ ፈሊጥካ ብዛዕባኡ ኣብ ደለካ ብዙሕ ነገር ኣረኣእዩ ተቐይሩ ማለት እዩ። ንሕና ኸኣ ኩላማ ናይ ረቢ ፈሊጥና እንታይ ማለት እዩ? ወላሂ ኩላማ ናይ ረቢ ዕብየት ኣብ ቀልብና መጽእ፣ መሓባ መጽእ፣ ረጃ ተስፋ መጽእ። ኣብ ረቢስ ሙስተሒል ዝበሃል የለን። ረቢ ተሓቲትናዮስ ዝኾነ ክበና ክእል እዩ። እንታይ ጸገም ኣሎ? ድሕር ፈሊጥናዮ ናይ ብሓቂ እቲ ቁድራ ናይ ረቢ። ሹፍ ኣንብያ ምስ ፈለጡ ወላ ምስ ኣረገ ወዲ 90 ዓመት ምስ ኮነ ሰበይቱ ኸኣ መኻን ከላ 80 ዓመት ውላድ ኣብዚ ሓቲቱ። ኣነ ፈልጡ እዮም፣ ወላ ሓንቲ የብሎም፣ ቁድራ ናይ ረቢ ፈልጡ እዮም። ሙስተሒል ዝበሃል የለን። ሰይድና ኣዩብ ከ ከመይ ሕማም ነይርዎ? እዚ ሕማም ንፈውሲ ዘይብሉ ሕማም ገለ ዝበሃል የለን። ማ ሚን ዳእ ኢላ ለሁ ደዋ፣ ዓሊመሁ መን ዓሊመሁ ጃሂሉ። ፈውሲ ዘይብላ ሕማም የላን ኢሎምና ረሱል። ላኪን ክሳብ ትፈልጥዎ ላኪን ትሽገር። ትሽገር። ምስ ፈለጥካዮ ላኪን። ኣይዋ፣ እዚ መን ዘውረዶ እዩ? ራሕማ ረቢ ዘውረዶ እዩ ማለት እዩ። ስለዚ ሕጂ ኩሉ እቲ ናይ ረቢ ምፍላጥ፣ እቲ ራሕማ ናቱ ፈሊጥካ፣ እቲ ዕብየት ናቱ ፈሊጥካ፣ ሱብሓነላህ፣ ረቢ እኮ ነዞም ኩሎም መኽሉቃት ማ ኸልቁኩም ወላ ባዕትኩም ኢላ ከነፍስን ዋሒድ። ኣላሁ ኣክበር። ከምዚ ሓደ ሰብ እዩ ኸሊቁ ነዚ ኮን። ኩን ፈየኩን። ኩን ፈየኩን። ዓቢ ክኸልቕ ንእሽቶ ክኸልቕ ኣይጽግሞ። ነዚ ኩሉ መኽሉቃት ከኣ ኣብ ልቡ እንታይ ከም ድሓስብ ይፈልጠና። እንታይ ንገብር ኣለና? ጸልማት ኣይስወሮ፣ ጸልማት ገለ ዝኽልክሎ የለ። ጎይታ ሱብሓነሁ ወተዓላ ኣብ ድኾነ ዝሓተትካዮ ዱዓ ትገበርካ ይሰምዓካ፣ ኣብ ድኾነ ቋንቋ ሰምዓካ። ወላ ቀስ ኢልካ ድዩ ወላ ዓው ኢሉ ኩሉ ረቢ። እዚ ሕጂ ሲ ኩላማ ናይ ረቢ ፍልጠት ከም ዝፈሊጥካ እንታይ እንዳኾንካ ኢኻ ትኸይድ? ወሕጂ ኩሎም እቶም ኣብ ኣዱንያ ንምንታይ ዑላማ መራ من سلك طريقا يلتمس فيه علما سهل الله له طريقا إلى الجنة። ሳህል ኾን እቲ ጠሪቅ ናይ ጀና። ሊኣኑ እንታይ እዩ እቲ ስኻ ብርሃን ኣብ ብርሃን ኢኻ ንረቢ ስብሓን ወተዓላ። እቲ መገዲ ትሪኦ ኣለኻ ጽቡቅ ጌርካ። ሓደ ብጸልማት ዝኸይድን ኣብ ብርሃን ዝኸይድን ፍልልይ ኣሎ። ፈዚ እቲ ናይ ዕልሚ ፈድል ጠብዓን ብዙሕ ፈድልታት ኣሎ። ናይ ዕልሚ ሓታ ረበና ስብሓን ወተዓላ ንረሱል ሰለላሁ ዐለይሂ ወሰለም ካብቲ ዝያዳ ክንሓቶ፣ ዝያዳ ንረቢ ክንሓቶ ዝግባአና፣ ወተዘወዱ ፈኢነ ኸይረ ዛዲ ተቕዋ። ሓንቲ ዝያዳ ተቕዋ ሕተቱ። ካልኣይ ከ ዘይጽገብ ነገር፣ ቁል ዚድኒ ዒልማ። ዕልሚ፣ ቁል ረቢ ዚድኒ ዒልማ በል። ኩሉ ግዜ ንረቢ ሲ ረቢ ዕልሚ ክበካ ሕተት ተባሂሎም ንረሱል ሰለላሁ ዐለይሂ ወሰለም። ንሕና ኸዓ ኣውላ ባጋ ኩሉ ግዜ ብዛዕባ ናይ ዕልሚ ክንሰምዕ፣ ክንፈልጥ፣ ኩሉ ግዜ ክንሓትት ኣድላይ እዩ። ምኽንያቱ ጽባሕ ንጉ ኣይፈልጥን እየ ነበር ክትሓትት እንዳኸኣልካ፣ ክፈልጥ እንዳኸኣልካ፣ እዚ ምኽንያት ኣይከውንን እዩ። ኣብ ጃህል ኮንካ ክትነብር መን ኣሎ ዝደሊ ጽባሕ ንጉ? ስለዚ ብርሃን እዩ ኩሉ ግዜ ናብ ረቢ ምቕባር፣ ኩሉ ናይ ተውሒድካ ክትፈልጥ፣ ናይ ተፍሲር ቁርኣን ክትፈልጥ። ሙራድ ኣላህ ማለት እኮ እዩ። እንታይ ይብል ኣሎ ረቢ፣ እንታይ ይብል ኣሎ ረሱል፣ ድሕር ዘይፈለጥካ ሲ ከመይ ጌርካ ኢኻ እሞ እቲ ዲን ክትፈልጦ፣ እቲ መገዲ ክትፈልጦ? ነዓም። እቲ መቕሰድ ናይ ዕልሚ እንታይ እዩ? እቲ ቀንዲ ዓላማ ናይ ዕልሚ እንታይ እዩ? ሓላል ፈሊጥካ ግበርዋ ተባሂልካ ትኣዛዝ ክትገብራ፣ ግደፍዋ ተባሂልካ ክትገድፋ። እዚ እቲ ቀንዲ ዕልሚ ማለት እዩ። ነዓም፣ ነዓም። ነዓም፣ እንታይ ኣዘኪርካኒ፣ ኣብቲ ዝበልካዮ ኣልዕልሙ ኑር ኢልካ። ብሓቂ ብርሃን እዩ ዕልሚ። ወሊዛሊክ እዚ ሰብ እታ ዝዓበየት ኣብዛ ዱንያ እዚኣ እታ ረቢ ዝሃበና ዓባይ ኒዕማ መዳርግቲ ዘይብላ ረብል ዓለሚን ስኒ፣ ያዕኒ ንግሆን ምሸትን ኣመስጊናዮ ምስጋና ያዕኒ ይኣክል እዩ ክንብሎ ዘይንኽእል ኒዕመቱል ኢማን፣ ኒዕመቱ ተውሒድ እዩ። ሕጂ ሪኢኻ ሰኣን ዕልሚ እኮ እዩ ሰብ ኣብ ሽርክ ዝወድቕ ዘሎ። እቲ ጸቢባቶ ሓሚሙ ኣቢሉ ስኒ ክንዲ ያ ረቢ ኢሉ ናብ ረቢ ድምለስ፣ ካብ ረቢ ይርሕቕ፣ ናብ መኽሉቕ ይኸይድ። ንዝሞቱ ይልምን፣ ወይ ሸኽ ፉላን ድዩ ክጠቕመኒ ኢሉ ደይሎ ምስኡ ይልምን። ሕጂ ናበይ ወሲዳቶ እታ ጅሁል ማለት እዩ? ኣብ ዝዓበየ ድባኣሰ ዝኸፍአ ጉዳይ ኣውዲቓቶ። ወሊዛሊክ እዚ ዕልሚ እዚ ስኒ ዓብዪ ኒዕማ እዩ፣ ካብ ሽርኪ ናብ ኢማን ድመልስ እዩ ኣልዕልም። ፍዕለን ሕጂ ሰኣን ዕልሚ እኮ እዩ። ሕጂ ንሕና እንታይ ይመስለና? ድሕር ንስኻ ጽቡቕ ስራሕ ጌርካ ወይ ማሻኣላህ በቲ ትእዛዝ ናይ ረቢ ኸይድካ፣ ብሱነት ረሱል ሰለላሁ ዐለይሂ ወሰለም ተኸይድካ፣ ከምዚ ዱንያ ትኸስር እዩ ዝመስለካ። ክሳራ ዘለዎ እዩ ዝመስለና። በረቢ ውዒዱና እዩ። ኣብ ዱንያን ኣብ ኣኺራን ኢኻ ትዕወት ኢሉና። ረቢ ስብሓነሁ ወተዓላ፣ "መን ዓሚለ ሳሊሐን ሚን ዘከሪን ኣው ኡንሳ ወሁወ ሙእሚን፣ ኢማን ወልዓመል ሳሊሕ፣ ፈለኑሕየነሁ ሓያተን ጠይበን ፊ ዱንያ ወለነጅዝየነሁም ቢኣሕሰኒ ማ ካኑ ያዕመሉን።" ሕጂ እቲ ተቕሲር ናይ ዓደም ዕልሚ፣ ዕልሚ ዘይምህላው እንታይ ይመስለና? ዲን ተሒዝካሲ ኣዱንያ ኻላስ። ካብ ሕጂ ኣብ ሩቕ ሒዝካ ኣበይ ከዋጽኣካ እዩ? ደይትሰርሕ ግዳ፣ ኣቦኻ ደይትሕግዝ ሽዋሕ፣ እዚ ሕጂ ጌጋ እዩ። ያዕኒ ማለትሲ ውዱእ ክትገብር ገለ ትሪኦም ሸባብ። ያ ሸባብ ሕጂ ካብ ሕጂ ሰጊድካ ኣበይ ከምኡ ይበሃልን እዩ። ብልዓክስ፣ ብልዓክስ፣ ወላሂ ኣብ ገዛ ሓደ ሳልሕ ተሊካ፣ ምምክን ብኸምኡ እዛ ገዛ እዚኣ ብኸምኡ ይርሕማ። በዚ ሳልሕ እዚ ይርሕማ ነዛ ገዛ እዚኣ። ፈስብሓንላህ። ወሓታ ድሕር ርኢኻዮ፣ ሓታ ሕጂ ዱዓ ምግባር መሰለን፣ ወላቶም ሰለስተ ክገሹ ከለዉ፣ ኣብ በዓቲ ምስ ኣተዉ፣ ዓባይኦም መጽያ ዓጽያቶም። ኣይዋ፣ ኣብ በዓቲ ከነጽልል ኢሎም እዮም ኣትዮም። ኣትዮም። ከውሒ መጽያ ከረውረው ኢላ ዓጽያቶም። ሕጂ ሲ? ኣብ ሓዲስ ኣሎ። ኣይዋ፣ ሓዲስ ኣሎ። ሕጂ ነዚኦም ደድሓኖም እንታይ እዮም? ኣይዋ። እቲ ኻሊሰን ዝገበርዎ ዓመል ሳልሕ ሲ፣ ጥራይ ኣብ ኣኼራ ኣይኮነን ጠቒምዎም። ኣብ ምንታይ ጠቒምዎም? ኣብ ኣዱንያ። ኣብ ኣዱንያ ከሎ ጠቕመካ እዩ። እቲ ጽቡቕ ምግባር ሲ፣ እቲ ሰናይ ኢልካ ሊላህ ኢልካ ትገብሮ፣ ኣብ ኣዱንያን ኣብ ኣኼራን እዩ ዝጠቕመካ። ዓመል ሳልሕ ናይ ኣዱንያን ናይ ኣኼራን። ጥራይ ናይ ኣኼራ ኣይኮነን። ሰብ ሕጂ ሰብሪ የብሉን። ናይ ኣኼራ፣ ናይ ኣኼራ ተልካዮ፣ ወላ ኣብ ኣዱንያ ሓንቲ ረኣና ገለ ኢሉ ተስፋ ከይቆርጽ፣ ረቢ ከማን ሓታ ኣብ ኣዱንያ ይርእየና። ሕጂ እዞም ሰለስቲኦም እንታይ እዮም ገይሮም? ምስ ተዓጸውሲ፣ ሕጂ ካብዚኣ ደውጻኩም የለን። ኢላ ሊላህ ኢልኩም ዝገበርኩምዎ ስራሕ ተልዩ፣ ብኡ ጌርኩም ኣብ መንጎ ዱዓ ናትኩም ኣቕርብዎ ንሱ። ኣይዋ፣ ተወሱል ግበሩ። ተወሱል ግበሩ፣ እዚ ተወሱል ይበሃል። ኣብ መንጎ ተወሱል እንታይ ማለት እዩ? ጠብዓን ተወሱል ካብ ኪታብ ወሱና እዩ። ባዕልና ኣይንምህዝን ኢና። ተውቂፍ ይበሃል። ረብን፣ ረቢ ዝደልዮን ረሱል ዝበሉናን ጥራይ። ካልእ ኣይኮነን። ካልእ ክሽ ከተምጽእ ከም መንጎኛ ጌርካ ዓመል ሳልሕ ኣይዋ። ትገብሮ ማለት እዩ። ኣብ መንጎ እቲ ዱዓ ናትካ መንጎኛ ጌርካ ብኡ ጌርካ ንረቢ ትሓትት። ሕጂ እንታይ ኢሉ እቲ ሓደ መሰለን ኣቦኡን ኣዲኡን ብጣዕሚ የኸብር ነይሩ። ከምዚ ኢለ ደንጉየ ከይተደረሩ ኣይድረርን ኢለ እታ ጻባ ሒዝዋ ከይተስኦም ከኣ ከይቁጥዑ ፈሪሁ ክሳብ ጸሓይ ትወጽእ ተጸቢዎም ባዕሎም ተሲኦም ሰተዩ ንሱን ደቁን ሰትዩ። ያ ረቢ إن كنت فعلت هذا فعلت هذا من أجلك من أجلك فافرج ما نحن فيه. يا سلام. ንዓኻ ኢለ ተገይረዮ እዚ ተቐቢልካና ትኾንካ ካብዛ ዘለናዮ ኣውጻና። ፍቕቕ ኢላ። እታ እምኒ ዓባይ እያ፣ ዘይትከኣል እምኒ እያ። ፍቕቕ ኢላ ክወፁ ኣይከኣሉን። እቲ ሓደ ከዓ ከምኡ ጓል ማራ ድፈትዋ ጓል ሓወቡኡ ነይራ። ኩሉ ግዜ ነብሳ ደሊ ተኣብዮ ነይራ። ሕጂ ሓንሳብ ድኽነት መፂኡ፣ ድርቂ መፂኡ፣ ማራ እሱ ከዓ ሃፍታም እዩ ነይሩ። በጃኻ ኣነሲ ጸጊሙኒ ተሰደቕ ዓለ ኢላቶ። ሃበኒ ኢላቶ። እንታይ እዩ ሰደቓ? ነፍስኺ ቅድም ሃብኒ ኢልዋ። እወ፣ ንስኺ ና ቅድም ነፍስኺ ሃብኒ ኢልዋ። ሱብሓነላህ። ነፍስኺ ሃብክኒ ኣይበክን እየ። ወላሂ ኢላቶ። ኻላስ ተመሊሳ። ክልተ ሰለስተ ምስ ተመለሰት ኣብ መጨረሻ ምስ ጸበባ ሕራ ኢላቶ። ኻላስ ኩሉ ነገር ወዲኡ ኣብ ሰለፍ ኮፍ ምስ በለ እንታይ ኢላቶ? ትቕላ። ሱብሓነላህ። لا تفدي الخاتم إلا بحقها. ያዕኒ ንስኻሲ ብታእሽሙ ኣይትግበር፣ ስጋዊ ርክብ ኣይትግበር፣ ኢላ በቲ ግቡእ ረቢ ዝፈትዎ ኢላ ዘኪራቶ። ብዘይ ሓላል ኣይትቐርብ። እዚኣ ዘኪራቶ። እዚኣ ምስ ዘከረቶ፣ ሹፍ፣ ሙእሚን ተኾይኑ ረቢ ተዘኪርካዮ ጠዋሊ እዩ ዝምለስ። ሕጂ ኻላስ ረቢ ስለ ደዘከረትኒ እቲ 120,000 ድዩ ዲናር ክባ ድሓሰበ ሂብዋ፣ ሊላሂ ኢሉ ኪድ ኢሉ ገዲፍዋ። ሕጂስ መራ ድፈትዋ ነይረ፣ እፍቅራ እየ፣ መራ ፍቅሪ ናታ ክንደይ ዓመት እየ ዝልምና ነይረ ነፍሳ ክረክብ። ላኪን ምስ ረኸብኩ ረቢ ዘኪራትኒ፣ ኣላሁማ ኣይዋ፣ እዚኣ ሊላሂ ኢለ ተገዲፈያ ተቐቢልካያ ትኾንካ፣ ፈፍርጅ ዓና ማና፣ ካብዛ ደለናያ ፈርጀና። መሊሳ ከዓ ጥውይ ኢላ እታ እምኒ፣ ላኪን ክተውፅኦም ኣይከኣለትን። ዝያዳ ግን ተኸፊታ። ተኸፊታ ዝያዳ ካብቲ እታ ሳልሳይ እንታይ ኢሉ? ሳልሳይ ሓደ ሰራሕተኛ ነይሮም፣ ሰሪሖም ምስ ወድኡ ነናቶም ገንዘብ ሂብዎም። ሕጂ እቲ ኢሉ እዚ ውሒዱና ኣይደልይን እየ። ገሊኦም እብሉ እንታይ እዩ፣ ብምንታይ ከምኡ ኢሉ እብሉ? ምኽንያቱ ንሱ ቀዲሙ መፅዩ፣ ላኪን ተሰማሚዑ እዩ፣ ክንደይ ከም ድቦ ተሰማሚዑ እዩ። ሕጂ እቲ ከዓ ተሰማሚዖም ነቲኦም ልክዕ ማዕሪኦም ድልየቱ እንዲ እቲ ሰራሕተኛ። ስለዚ እዚ ውሒዱኒ ትውስኸኒ ኣለካ ኢሉ፣ እዚኣ ኢና ተሰማሚዕና ኢሉ ኣይደልይን ኢልዎ ከይዱ። ድሕሪ ክንደይ እዚ ከዓ እንታይ ገይሩ? ስብከ በረካ ግበረሉ ኢሉ ከዓ ኣብ ንግዲ እትውሉ። ነተን ሰልዲ። ነተን ሰልዲ። እቲ ንግዲ በዚሑ በዚሑ፣ ጠለ በጊዕ ድዩ፣ ኣግማል ድዩ፣ ወላ ብዕራይ ድዩ፣ ጎልጎል መሊኡ። ሕጂ ድሕሪ ክንደይ ዓመት እቲ እቲአን ኣድልየንኦ እተን ገንዘብ ተመሊሱ፣ ወይ ዓብደላ፣ እተን ገዲፈን ነበርኩ ገንዘብ ሃበኒ ኢልዎ። ዘኪርካኒ ዘለኻ ኢልዎ። እምባ፣ እቲ ኣጆኻ በል፣ እዚ ኩሉ ናትካ ኢልዎ። ኣነ ላገጽ የለኹን፣ ሃበኒ ገንዘበይ። ያኸ ላገጽ የለኹን፣ ኣነ በረካ ግበረልካ ኢለ ተቐመጥኩልካ፣ ረቢ በረካ ገይሩልካ። ሓንቲ ከይሃቦ ናይቲ ዝገበሮ ጻማ እንዳኮብከበን ከይዱ። ኩሉ ሒዙ። ኩሉ ሒዝዎ ከይዱ። ያ ረቢ ኢሉ፣ ኣነሲ እዚ ሊላሂ ኢለ ንዓኻ እየ እምበር፣ ንዑ ገንዘቡ ሂበ እቲ ንብረት ምወሰድክዎ። إن كنت فعلت هذا። እዚ ሕጂ እምነት እዩ። እምነት መን ይርእየኒ ኣሎ? ብጀካ ረቢ ድሪኦ የለን። فافرج ما نحن فيه። ጠዋሊ እታ ተኣሽሙ ወፅያ። እታ ጎቦ፣ እታ እምኒ ከረውረው ኢላ ወሪዳ፣ ካብ መገሽኦም ቀፂሎም። ሕጂ እንታይ ይረዳእካ? ኣለዉ ረቢ ስብሓነሁ ወተዓላ ድደልዮ እቲ ዱዓ ናትና ክቕበሎ፣ ኣብ መንጎ ዱዓ ንገብሮ ኣብ ሸርዕ ተዘከረ ሓላል ነገራት ኣሎ። ከም ድሌትና ኣይኮናን ንምህዝ። ገሊኡ ሓራም እዩ፣ ክልኩል እዩ። ተወሱል፣ ገለ ገለ ተወሱል ሓራም እዩ። ገሊኡ ኣሎ መሽሩዕ ፍቱው ዝኾነ ረቢ ዝበለና፣ ረሱል ዝበሉና። ሓንቲ እዚኣ ሕጂ ብዓመለ ሳልሕ ተወሱል ክትገብር። ሓደ ኸዓ ረጁል ሓይ ዝሰምዓካ ኣብ ኣዱንያ ዘሎ፣ እስኪ ዱዓ ግበረልና ኢኻ። ረሱል ዑምራ ክኸዱ ከለዉ ሰይድና ዑመር፣ ያ ኣኺ ላ ተንሳና ምን ሳልሕ ዳዕዋክ ኢሎሞ። ረሱል ሰይድና ዑመር ኢሎሞ። ሳሕ ወላ መሳሕ? ሓይ ክኸውን ኣለዎ እቲ ሰብ፣ ዝሰምዓካ። ዱዓ ግበረለይ ክትብል። ድሞተ ላኪን እሱ ሙሕታጅ ብልዓክስ። ንስኻ ዱዓ ትገብረሉ እምበር ካብኡ ዱዓ ኣይትገብርን ኢኻ። እዚ ሕጂ ካብቲ ጌጋ እዩ። ኣብ ሽርክ ደውድቐካ እዩ። ወይ ከዓ ደይ ሰምዓካ ምሳኻ ደይ የለ፣ ደይ ሰምዓካ። ኣንቱም ኣቦ ሸኽና፣ ኣብ ዓዲ ኣሎ ገለ፣ ኣንቱም ኣቦ ሸኽና በጃኹም ኣይትረስዑኒ፣ ተዓረቑኒ። ውላድ ሃቡኒ። ምእንታኹም ኢለ ሕጂ 1000 ዝክር ገይረልኩም ገለ መለታት ክትብል፣ እዚ ኩሉ ሕጂ ማ የጁዝ፣ ሓራም። ሳሕ ወላ ማሳሕ? በለ ረሱል ሰለላሁ ዐለይሂ ወሰለም እንታይ ባ ሰይድና ዑመር ድሕሪ ረሱል ሰለላሁ ዐለይሂ ወሰለም ምስ ሞቱ፣ ጠብዓን ድርቂ መፅዩ ኣብ መዲና ሙነወራ። እንታይ ኢሎም ሽዑ ረሱል ሰለላሁ ዐለይሂ ወሰለም? ያ ዓባስ፣ ሰይድና ዑመር፣ ያ ዓባስ ዓሚ፣ ረሱሉላህ። ዓሚ ረሱል ሰለላሁ ዐለይሂ ወሰለም። እሶም ሓወቦኦም እዮም። ንረሱል። ንረሱል። ኣይዋ። ኣንታ ሓወቦ ረሱል፣ በጃኻ ያ ዓባስ፣ እስኪ ዱዓ ግበረልና። ረሱል ኣብ ህይወቶም ከለዉ ዱዓ ግበሩልና ንብል። ድሕር ድርቀት መጺኡ ማይ ተደሊና፣ ወይ ነቲ ማይ ጠጠው ክነብሎ ተደሊና። ሕጂ ላኪን ረሱል ናብ ረቢ ሓሊፎም እዮም። ሓሊፎም እዮም ናብ ረቢ። ተወሱል ናብ ረሱል ሞይቶም ከለዉ ኣይጠለበን። ኣይዋ፣ ካብ ረሱል ዝዓብየ የለን። ዓባስ ዱዓ ግበረልና ኢሎም። ሹፍ፣ ሰይድና ዓባስ ከኣ እታ ዱዓ ዝገበራ፣ ሹፍ፣ ቀሳሪ። ما نزل البلاء إلا بالذنب، ولا رفع البلاء إلا بالتوبة والاستغفار، نستغفرك ونتوب إليك، خلاص ዘይበሃል ኸይር መጺኡ። ማሻኣላህ። ሹፍ፣ ኩሉ እኮ በላእ ዝወርድ ብሰንኪ ዘንብና እዩ። ድሕር ቶባ ኢልና፣ ኣስተግፊሩላህ ኢልና ሲ ባዕልኻ እንዲኻ ትረፍዓልና እቲ በላእ ወሪዱ ዘሎ ኢሎም፣ ኣስተግፊሩካ ቱቡ ኢሎም ምስ በሉ ረቢ ኸኣ እታ ኸይር ኣቢሉ። ያ ሰላም፣ ያ ሰላም። እዚ ሓይ ኣብ ኣዱንያ። ሕጂ ወላ ብቴሌፎን ከማን ማ ሙሽኪላ ዳርጋ ብህይወት ዘሎ እዩ ዝሰምዓካ ሰብ፣ ዳርጋ ዘሎ እዩ። ሕጂ መሰለን ኣብ ዓዲ ኣሎ፣ ኣብ ኣስመራ ኣሎ፣ ሓደ ሰብ ዑምራ ክኸይድ ከሎ፣ ኣታ ዱዓ ግበረና ኢልካ ብቴሌፎን ከኣ ዳርጋ ዝሰምዓካ ዘሎ። ደቅና መርመራ ገብሩ ኣለዎ እሞ እንሻኣላህ ረቢ እንጃሕ እዮም ኢልካ ዱዓ ግበረልና ገለ። ዝኾነ ናይ ኣዱንያ ኸይር ኣዱንያ ወላ ሓንቲ። እቲ ሳልሳይ ከኣ ዱዓ ከኣ ብኣስማእ ናይ ረቢ። እቲ ረቢ ያ ረሒም ያ ከሪም ኣርሓምና ክትብል እዚ። ላኪን እቲ ኣስማእ እንታይ ክኸውን ኣለዎ? ኣብ ቁርኣን ኣብ ሱናን ዘሎ። ምሽ ባዕልና ንምህዞ ኣይኮነን። ተውቂፍ እዩ ኣስማእ። ወሲፋት ከዛሊክ። ካብቲ ሲፋ ናይ ረቢ። ከዛሊክ ብሲፋ እናገበርካ ዱዓ ክትገብር፣ እዚ ከማን ተኣሽሙ እዩ፣ ያኒ መሽሩዕ እዩ። ኣሎ ኣብ ሱና፣ أسألك بأسمائك الحسنى፣ ሲፋ፣ እንታይ እያ ትብል ኣያ ከማን ኣላ። اللهم إني أسألك بأسمائك الحسنى وصفاتك العليا። وحتى الله لا إله إذا سألت أسأل باسم أعظم ገለ ትብል ኣሎ። ብዙሕ ኣሎ ብዝታት ማለት እዩ። ዳሕራይ እታ ሓምሸይቲ ኸዓ ሓታ ብኢማን ናትካ። ያ ሰላም። أنا بإيمانك بالله وبرسولك وبكتابك أن تغفر لي ክትብል ወላ ሓንቲ ጃኢዝ። ያ ረብ፣ ኣሚንና ኣለና እሞ በቲ ኢማንና ጌርካ ተዓረቐና፣ ሃበና፣ ጆባእ በለና፣ ቶባ በለና፣ እዚ ክበሃል እዩ። لأنه ቁርኣን ኣላ፣ ربنا آمنا بما أنزلت واتبعنا الرسول። ዳሕራይ فاكتبنا مع الشاهدين። እዚ እቲ ዱዓ። حتى إنا سمعنا مناديا ينادي للإيمان أن آمنوا بربكم فآمنا، بعدين فاغفر لنا وتوفنا مع الأبرار። ሕጂ እዚ ብኢማን ናትካ፣ ረቢ፣ ኣነ ኣሚነ ባኻ፣ ወላሂ ካይብ ኣይትስደደኒ። ኣነ ብረሱልካ ኣሚነ፣ اتبعت رسولك، اتبعت كتابك، أوامرك ኢልካ፣ እዚ ወላ ሓንቲ ክትብል ትኽእል ኢኻ። كذلك حتى በቲ ናትካ ሓል፣ በቲ ኣነ ድኻ እየ፣ ሓንቲ የብለይን ጎይታ፣ ትርእየኒ ኣለኻ፣ ድሕር ንስኻ ደይወፈቕካኒ ኢልካ፣ እቲ ድኽነት፣ ድኽመት፣ እፍቲቓር ናትካ ንረቢ መስክን ኢልካ ዱዓ ክትገብረሉ፣ እዚ ረቢ ፈቱ እዩ። ኩሎም ኣንቢያ ከምኡ ገብሩ ነይሮም። ሕጂ ሰይድና إني بما أنزلت إلي من خير فقير፣ ሰይድና ሙሳ። ሕጂ حتى الرسول صلى الله عليه وسلم، إليك أشكو ضعفتي وقلة حيلتي وعجزي وهواني وإن لم يكن غضبك علي فلا። فሕጂ ኩሎም حتى ሰይድና ኣዩብ፣ إني مسني الضر وأنت أرحم الراحمين። ጸገም ኣለኒ፣ ባዕልኻ أرحم الراحمين። فሕጂ እዚ በቲ ሓል ናትካ፣ በቲ እፍቲቓር ናትካ፣ إني مغلوب فانتصر። ሰይድና ኑሕ كذلك። ሕጂ እዚ ኩሉ እንታይ ይርዳእካ? ድሕር ተዓሊምካ፣ ሓቲ እቲ ዱዓ ናትካ እንታይ ጌርካ ኢኻ ረቢ ክቕበለልካ? እንታይ ትገብር? ተወሱል ዝበሃል መሽሩዕ ዝኾነ ትፈልጥ፣ መምኑዕ ዝኾነ ትፈልጥ። لأنه ሕጂ እዚ መምኑዕ እዚ ካብቲ ኣሽሙ ከውጻካ ክእል እዩ፣ نسأل الله العافية። ንስኻ ሕጂ ንመውት፣ በጃኹም ንስኹም ተዓረቑና፣ ማይ ስኢና ኣለና። ሳላኹም ኢና እዛ ዓዲ እኮ ሰላም ረኺባ ዘላ። ኩሉ ግዜ ሞይቱ ዘሎ፣ እወ። ናብ ረቢ እንታይ እዩ ሓል ናቱ ይትፈልጥ ኣይትፈልጥን ኢኻ። ብኣኹም ሽሻይ ዝመጻና፣ ንስኻትኩም ዝበልኩሞ እዩ ኣይበሃልን እዩ። ሕጂ እዚ ኩሉ ጌጋ እዩ። الحي القيوم፣ ናብ ረቢ ኢኻ ናብ ረቢ ኢኻ ጥራይ ናብኡ። እዚ እቲ ተኣሽሙ፣ ስለዚ ኩሉ ግዜ እቲ ዕልሚ ተፈሊጥካዮ፣ ሓታ ከመይ ጌርካ ዒባዳ ናይ ረቢ ትገብር፣ ዱዓ ክትገብር ከለኻ ድዩ፣ ወላ ሰላት ክትገብር ከለኻ ድዩ፣ ዝኾነ ነገር ክትገብር ከለኻ፣ ሱብሓነላህ፣ ብርሃን ይኾነካ ማለት እዩ። ፍዕለን፣ ሱብሓነላህ፣ ኣብዛ ናይ ዕልሚ ዝጀመርናያ፣ ጠብዓን ብዙሕ ነገራት እዩ ደሎ፣ ኣገዳሲ እዩ፣ ነቲ ሰብ እውን ክነቅሕ ኣለዎ። ኩላ ግዜ ዲን ናትና ዲን ኣልዕልም እዩ፣ ናይ ፍልጠት እዩ። ولذلك፣ اقرأ باسم ربك። اقرأ باسم ربك الذي خلق ኢሉ። መጀመርያ ዝወረደ። ኣወል ኣያ ዝወረደት اقرأ እዩ ድብል። ሕጂ ክንቀርእ ክንዕለም ከም ደለና። እንተ ደኣ ተዓሊምካ ድማኒ ንርእስኻ ኣወለን ከምዚ ብቐዳማይ እውን ኣብቲ ፕሮግራማት ተዘከርካዮ ማለት እዩ። እቲ ፍልጠት እንታይ እዩ? እቲ ደለካ ደይ ምፍላጥ ኣብ ነፍስኻ ዝነበረ ንዑ ከተልግሶ ኢልካ ከተልቅቆ ኢልካ ኢኻ ትዕለም ዘለኻ። ብድሕሪኡ ብተግባር ተውዕል፣ ከምኡ ድማ ዳዕዋ ትገብር። ወሊዛሊክ እዚ ዳዕዋ ምግባር ንእሽተይ ዝፈለጥካያ ወይ ድማ ነብዚኣ ኼር ኣላ፣ ኣብዚኣ ዕልሚ ኣላ፣ ኣብዚኣ ታሕፊዝ ናይ ቁርኣን ኣላ ኢልካ ዳዕዋ ምግባር እዚ ዓብዪ ነገር እዩ። ወሊዛሊክ ረቡና ዓዘ ወጀል ወመን ኣሕሰኑ ቀውለን ሚመን ደዓ ኢለላህ ኢሉ። እቲ ዝበለጸ ቀውል፣ እቲ ዝበለጸ ስራሕ ድማ ዳዕዋ። እታ ዳዕዋ እንታይ እያ? ናብ ዕልሚ ምጽዋዕ ማለት እኮ እያ። ሱብሓነላህ። ናዓም። እቲ ዳዕዋ ሲ ሕጂ እንታይ ማለት እዩ? ሓደ ሰብ ሲ ከመይ ነይሩ ካብ ጃህል ኣይፈልጥን እዩ። ዳዕዋ ጌርካ ኣብ ኩፍሪ ዝነበረ ኣብ ኢማን ክትመልሶ። ሹፍ፣ ወላሂ እዚ ዓቢ ነገር እዩ፣ ቀሊል ኣይኮነን። ስለዚ ሲ እቲ ኩሉ ግዜ ሓታ ከመይ ኢልና ኢና ሕጂ ድሕር ደይተማሃርና ሲ ከመይ ጌርና ኢና ከምቲ መገዲ ናይ ረሱል ሙታበዓ ክንገብር? ከመይ ጌርና መገዲ ናይ ረሱል ንሕዝ ድሕር ደይተማሃርና? ላኪን ድሕር ተማሂርና፣ ረሱል ሰለላሁ ዐለይሂ ወሰለም ይሰግዱ ነይሮም። ኢሎምና ሰሉ ከማ ረኣይቱሙኒ ኡሰሊ። ፈናይ ረሱል ሰላት ከመይ እያ ነይራ? ውዱእ ከመይ ይገብሩ ነይሮም? ከመይ ገይሮም ሰግዱ ነይሮም ቅያመ ሌል? ከመይ ገይሮም ጾሙ ነይሮም? ከመይ ገይሮም ሓጅ ከይዶም? ከመይ ገይሮም እቲ ነፈቃ የብሉ ነይሮም? ኩሉ ሓያት ዲን ካምል። ሓታ ኣብ ናይ ንግዲ ከይተረፈ ከማን ኣብ ሪባ ንኸይትኣቱ እቲ ረቢ ዝኸልከሎ ከማን ዕልሚ የድልየካ። ብሽም ሹቕ ኣትየ ኢልካ ኣይኮነን። ላኪን ትጥንቀቕ ኣለካ። ሪባ ሃል ንስኻ እንዳተጃርካ ድሕር ታጅር ሳድቕ ተኾይኑ መዓል ኣንብያ ወሹሃዳ ስድቂ ክህልወካ ኣለዎ። ክትፈልጥ ቅርሺ ክህልወካ የብሉን። እዚ ኩሉ ሕጂ ተፈሊጥካዮ ወላሂ ሱብሓነላህ መጀመርያ ኸላስ እዚ እቲ ደድሊ ማለት እዩ። ናብ ረቢ ዘቕርበካ ኩሉ ግዜ እቲ ዕልሚ። ባረከላ። ኩላ ግዜ ኣብ ድሓለፈ እውን ጠቒስናዮ ነርና። ኣልዕልሙ ፈሪደቱን ዓላ ኩሊ ሙስሊም ወሙስሊማ። እዚ ሓቂ እዩ። ዕልሚ ንኹላትና እዩ። ዕልሚ ልሓል ኣሎ። እታ ግዜ እቲኣ ረመዳን ኣትዩ ክብሉኻ ከሎ ወላሂ ንረመዳን እንታይ የበላሹ፣ እንታይ የፍጥረካ፣ ኣብ ረመዳን ከኒ ብሉጽ ስራሓት ከ እንታይ ኣሎ ኢልካ ትፈልጥ ማለት እዩ። ሕጂ እዚ ዕልሙ ልሓል መሰለን ሓደ ሰብ ዑምራ ክኸይድ ደልዩ፣ ዑምራ ሲ ክንደይ ኣርካን ኣለዋ፣ እተን ሩኩን ሕጂ ክተርፋ ዘይብለን፣ ክንደይ ከ ዋጅባት ኣለወን፣ ኣየኖት እየን ከተን ሱነን፣ ኣየኖት እየን ከተን ማሕዙራት ኣብ ዑምራ ክትገብር ኣብ ሓጅ፣ እዚ ኩሉ እዚ ዕልሚ እዩ። ብማዕና ብጥቕልል ዝበለ ስኒ ዲን ናትና ዒባዳ ክትገብር ከለኻስ ብዕልሚ ኢኻ ትኣቱ። ናዓም። እዚ ወላሂ ንዕማ ጠብዓን ንዕማ ወላሂ። ዳሕራይ እንታይ ኣሎ ከምቲ ዝበልናዮ ሙጀረድ ንዕልሚ ኬድካ ክንደይ ኣለዎ መላኢካ ተዳዕ ኣጅኒሓትሃ ሪዳ ሊጣልብ ዕልም ሪዳ ቢማ የስናዕ። እቲ ናቱ እንታይ ጃንያ እቲ መንገፍገፍ ናታሲ ተንጽፈልካ እቶም መላኢካ ከምቲ ዝበልናዮ ከዓ ረቢ ስብሓነሁ ወተዓላ ክንደይ ደረጃ ናትካ ረፍዓልካ። ወኢንታ ፊ ሰቢልላህ ኣብ ሰቢልላህ ኢኻ ዘለኻ። ኣብ ጣልብ ዕልም ወላሂ ረቢ ሂቡካ ኣብኡ ተሞይትካ ኢላ ረቢ ረሒም ከሪም። ሓታ ካብቲ መገሻ ኣጅሪ ዘለዎ መገሻ ንጠለብ ዕልም ኢልካ ክትገሽ ከለኻ ኣጅሪ ዘለዎ እዩ። መገሻ እዩ። ፊ ሰቢልላህ ኣይዋ። ካብቲ ማለት ሕጂ እቲ መገሻታት ሕጂ ሹፍ እቲ መገሻ በብዓይነቱ መገሻ ኣሎ። መገሻ ጣዕ ኣሎ ኣጅሪ ዘለዎ። መገሻ ሙባሕ ኣሎ ፍቱ ዝኾነ። መገሻ ሓራም ኣሎ። ሕጂ መገሻ ጣዕ ኣጅሪ ዘለዎ ንዕልሚ ኢልካ ክትገይሽ ከለኻ፣ ንሓጅ ክትገይሽ ከለኻ፣ ወከዛሊክ ብሪ ልዋሊደይን ኢልካ ክትገይሽ ከለኻ፣ ኩሉ እቲ ዋጅብ ዝበሎ ረቢ ንዑ ኢልካ ክትገይሽ ከለኻ እዚ እንታይ ኣለዎ? ኣጅሪ ኣለዎ። ጣዓ እዩ። ላኪን ሙባሕ ዝኾነ ኣሎ፣ ፍቱ ዝኾነ ኣሎ። ሕጂ ፍቱ ከዓ ከምዚ ናይ ስያሓ ሓላል ወላ ሓንቲ መክሉቃት ኣላህ ክትርኢ፣ ባሕሪ ክትርኢ ኢልካ እስኻን ደቅኻን ሽወያ ራሓ ክትወስድ ኢልካ እዚ ሕጂ ረቢ ከልከለናን። ሙባሕ እዩ። ሙባሕ እዩ፣ ፍቱው እዩ። ጥራይ ማዕስያ ኣይትግበር እምበር ኣጅሪ ኣለካ። ወላ ሓንቲ ክትዛወር ኢልካ ክትከይድ ሓንቲ ጸገም የብሉን፣ ኣጅሪ ኣለዎ። ሹፍቲ ዲንና ክሳብ ክንደይ ኣለዎ፣ ኩሉ ኣለዎ። ሓታ ናይ ነብስኻን ራሓ ዘለዎ ከማን ሓንቲ ጸገም የብሉን። ጥራይ ጣዓ ይኹን፣ ኣብቲ ጣዓ ይኹን፣ ኣብ መሓረም ኣይኹን። እታ ሳልሰይቲ ከዓ መገሻ ናይ ሓራም ክልኩል ዝኾነ። ሕጂ ንያ ናትካ ማዕስያ ክትገብር ድሕር ገሽካ እንታይ እዩ ዝሕሰበልካ? ዘንቢ ዝሕሰበልካ። ሕጂ ሲ ረመዳን ኣብ ስዑድያ ረመዳን ኩሉ ዕፀው እዩ። ማሻኣላህ ዝበልዕ ኣብ መገዲ የለን ገለ። ሕጂ ስኻ ኣብ ስዑድያ ከይፀውም ኢልካ ኣብ ካልእ ዓዲ ድሕር ገሽካ ማዕስያ ክትገብር እዚ ማዕስያ እዩ። ወይ ከዓ ዚና የብሉን እዚ ዓዲ ኣብ ካልእ ዓዲ ክዘኒ ኢልካ ትኸይድ፣ ነስኣል ላህ ልዓፊያ። ኣልሙሂም ኩሉ ረቢ ሓራም ዝበሎ ክትገብር ኢልካ ወይ ካብ ቤተሰብካ ከይርእዩኻ ኢልካ ከይሽካ ማዕስያ ክትገብር እዚ ከዓ ነስኣል ላህ ልዓፊያ፣ መገሻ ማዕስያ እዩ። ስለዚ እዚ እቲ ዕልሚ እቲ ተኣሽሙ ሓታ ከልቢ ከማን ሕጂ ይፈላለ እዩ። ከልቢ እተዓለመን ዘይተዓለመን። ኣብ ከልቢ ከይተረፈ። ሱብሓነላህ። እቲ ዕልሚ ብርሃን እዩ ወኑር እዩ። ማሻኣላህ፣ እዛ ናይ ዕልሚ ዝበልናዮ እውን ሓደ እዋን ኢንሻኣላህ ረቢ ወፈቐና ብዛዕባኡ እውን ሓደ ፕሮግራም ነዳሉ። ናይ ሎም መዓልቲ ትሕዝቶና ኣብዚኣ ክንውድእ ኢና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ክሳብ ኣብ ዝመጽእ ንራኸብ፣ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱ።